بسم سلاسي بسم آب وولد ومنفس قدوس أهادو أملاك آمين. سلام እግዚአብሔር አምላክ ምስኩላትኩም ይኹን ስድራ እግዚአብሔር አምላክ ከመይ ውዕልኩም አነ እግዚአብሔር ይመስገን ክብሪ ይስፋሕ መድኃኔዓለም አበይ ከምታ አነ ጽቡቕ ዝውዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን አሜን። ስንክሳር ዘወርሃ የካቲት ዕለት 5 ስንክሳር ልሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲት አምላክ መብራነይ ልሳን አንደበት ኩንኒ አሜን። 5 የካቲት በዛ መዓልቲ እዚኣ ጴጥሮስ ዝተባሃለ መስተጋድል አባ ቡሰይ አዕረፈ። እዚ ቅዱስ አቦ ኣብ ላዕለዋይ ግብጺ አክሚም ካብ እትበሃል ሃገር ዝተረኸበ ዓብይ አቦ እዩ። ኣብ ግዜ ጉብዝናኡ ድማ ክፉእ ስራሕ ኩሉ ዝሰርሕ ነበረ። ብምብላዕን ብምስታይን ዝድሰት ሰብ ኮይኑ እንከሎ ድማ እግዚአብሔር ናይ ነፍሱ ድሕነት ደሊሉ ጽኑዕ ደዌ ኣምጻሉ እሞ ንሞት ተቃረበ። ንነፍሱ ድማ ብተመስጦ ኣውፂኡ ናይ ስቃይ ቦታታት ኩሉ ኣርአዮ። ነዚ ምስራአየ ግዜ ካብ ልቡ ሓዚኑ በኸየ። ድሕሪኡ ነፍሱ ተመለሰትሉ እሞ ናብ ጎይታና ልመናኡ ኣቕረበ። ፈጣሪየይን ኣምላኸይን ኢየሱስ ክርስቶስ ካብዚ መከራ ደዌ እንተደኣ ድሕንካኒ ስለ ሓጢኣተይ ንስሓ ብምእታው ብፍጹም ልቦናይ ከምልኸካ እየ ገጽ ኣዋልድ እውን ንዘለዓለም ኣይርእን እየ ኢሉ መሓለ። ጎይታና ድማ ካብ ደዌኡ ኣድሓነ እሞ ብንዋይ ናብ ዝበሃል ገዳም ኣትዩ ብዙሕ ምስ ተፈተነ ምንኩስና ተቐቢሉ ብዓብይ ተጋድሎ ክነብር ጀመረ። እኽሊ ከይቀመሰ ድማ ክሳብ 1 ወርሒ ዝጸንሕ ኾነ። ሙሉእ ለይቲ ድማ ክጽልን ክሰግድን ይሓድር ነበረ። ናይ ትሩፋቱ ዜና ድማ ኣብ ሙሉእ ግብጺ ተሰምዐ። ንመነኮሳት ድማ ትምህርቲ ዝኾኑ ብዙሕ ድርሳናትን ተግሳጽን ደረሰ። ሰባት ዝሰርሕዎ ኩሉ ጽድቂ ኾነ ሓጢኣት ኩሉ ኣብ ቅድሚኡ ግልጽ ኮይኑ ይረአዮ ነበረ። አባ ቡሰይ ብኸምዚ ዓይነት ዓብይ ተጋድሎ ተጸሚዱ 38 ዓመት ምስ ነበረ የካቲት 5 ብዓብይ ክብሪ ዓረፈ። ንእግዚአብሔር አምላኽና ምስጋና ይኩኖ ንዓና እውን ብጸሎት እዚ ቅዱስ አባ ቡሰይ ይምሓረና በረኸቱ ድማ ምሳና ትንበር ንዘለዓለም ዓለም አሜን። አርኬ ሰላም ለቡሶይ ጴጥሮስ ዘተሰምየ ኮነነ ሰራቂ በህልሙ ሰበነጸረ ወርያ ሃዲጎ ዘትካት ምግባሮ እኩየ እንዘ ይፈዲ ብጽዓቶ በከመ ውእቱ ጸለየ በመዋዕለ ጾሙ ኢጥመ ህብስተ ወማየ ይብል በረኸት ይሕደረን አሜን። ከምውን አባ ኦብለይ ከምውን በዛ መዓልቲ እዚኣ ኣቐዲሙ ንዓርሱ ንሓጢያት ዘግዝአ ጽኑዕ መስተጋድል አባ ኦብለይ ያዕረፈ። እዚ ዓብይ ጻድቕ ኣቐዲሙ ብሓጢያት ዝነብር ዝነበረ እዚ ድማ 40 ዘመን መንጣሊ ዘራፍን ቀታልን ኮይኑ ዝነብር ዝነበረ ክኸውን እንከሎ ድሕሪኡ ግን ብንስሓ ተመሊሱ ገዳም ኣትዩ ጽኑዕ ተጋድሎ ገይሩ ንዓብይ ክብሪ ዝበቕዐ ኣቦ እዩ። ኣቐዲሙ ኣባጊዕ ዘርብሕ ዝነበረ ክኸውን እንከሎ ካብ ናይ ሓጢያት ስራሕ ምንም ዝተረፈ ኣይነበረን። የመንዝር ይሰርቕ ይምንዝዕ ይቐትል ከምዚ ዝበለ ኩሉ ናይ ሰይጣን ስራሕ እናሰርሐ 40 ዓመት ነበረ። ሓደ ዕለት ድማ ምስ ኣባጊዑ ኣብ ዱር እንከሎ እትወልደሉ ጊዜ ዝበጽሐት ዝጠነሰት ሰበይቲ ረአየ እሞ ሰይጣን ድማ ኣብ ልቡ ክፉእ ሓሳብ ወሰኸሉ እሞ ከምዚ ኢሉ ድማ ሓሰበ ዝተረፈትኒ ሓንቲ ሓጢኣት ኣላ ንሳ ድማ ንዝጠነሰት ሰበይቲ ከብዳ ተሰንጢቑ ኣብ ከብዳ እቲ ህፃን ከመይ ኢሉ ከም ዝድቅስ ምርኣይ ጥራዩ በለ። በቲ ጊዜ ድማ ተሰዊሩ ብምኻድ ነታ ሰበይቲ ሓዛ እሞ ጸጉሪ ርእሳ ሒዙ ናብ ምድሪ ኣውደቓ። ከብዳ ድማ ሰንጠቓ ነቲ ህፃን ድማ ኣብ ማህፀና ከመይ ኢሉ ከም ዝደቀሰ ረአዮ እሞ ንሳ ድማ ብብዝሒ ጻዕሪ ብጣዕሚ ተጨኒቓ ኣቐዲማ ሞተት። እቲ ህፃን ግን ብጻዕሪ እናተሳቀየ ከይሞተ ብዙሕ ግዜ ጸኒሑ ሞተ። እዚ 40 ኣባጊዕ ድማ ነዚ ዓብይ ሓጢያት ዝሰርሖ ተመልኪቱ ብጣዕሚ ደንገጸ። ብጣዕሚ ድማ መሪር ዝኾነ ብኽያት እውን በኸየ። ኣባጊዑ ከም ዝተበተና ገዲፍወን
ኣብ ኢዱ ዝሓዛ መሐለዊኡ በትሪ ጥራሕ ሒዙ ናብ ገዳም ኣስቄጥስ ክሳብ ዝበጽሕ እናበኸየ ተጓዓዘ። 10 ምዕራፍ ዝኣክል ርሒቑ ናብ በረኻ ደኣ ኣተወ እምበር ናብ ኣረጋውያን መነኮሳት ኣይኣተወን። ኣብ ዱር ምስ ኣራዊት ኣብ ጫካ ድማ ከኣ ይሓድር ነበረ እምበር ኣብ ውሽጢ ቤት ኣይሓድርን ነበረ። ዝምገቦ ድማ ናይ ጽዋዓት ፍረ ጥራሕ ኮነ። ዕለት ዕለት ድማ እናበኸየ ንኣምላኹ ምልማን ኣየቋረፀን። ብኸምዚ ዝበለ ዓይነት ተጋድሎ 40 ዓመት ነበረ። ካብ ናይ ለይቲ ቁርን ካብ ናይ መዓልቲ ፀሓይን ሃሩርን ዝተለዓለ ስጋኡ ደሪቑ ጸለመ። ድሕሪኡ ስለ ናይታ ሰበይቲ ደም ጎይታ ይቕረ ኢሉልካ እዩ እሞ ጽናዕ በርትዕ ዝብል ድምፂ ሰምዐ። እዚ ድማ ተስፋ ከይቆርፅን ደጊሙ ድማ ኣብ ሓጢኣት ከይወድቕን እዩ። ዝተኣዘዘ መልኣኽ ድማ ካብ ኣባ እቡለይ 15 ምዕራፍ ዝኣክል ርሒቖም ንዝርከቡን ኣብ ውሽጢ በረኻ 70 ዓመት ዓጽዮም ንዝነብሩን ንሓደ ኣረጋዊ ኣቦ ተገሊጹ ንስኻ ካብ ዘለኻዮ ቦታ ናብ ደገ ውፃእ እሞ ሓደ ሽማግለ ክትረክብ ኢኻ። ሓጢኣቱ እንተኣሚኑልካ ከዓ ኣጸናንዓዮ። ኩሉ ሓጢኣትካ ስለ ዝቐተልካዮ ህፃን እውን ተሓዲጉልካ እዩ በሎ ኢሉ ኣዘዞ። እዚ ኣቦ ድማ ካብ በዓቱ ወፂኡ እናኸደ ከሎ ንኣባ እቡለይ እናበኸየ ረኸቦ። እንታይ ከም ዝኾነ እንተሓተቶ ድማ ኣባ እቡለይ ዝሰርሖ ሓጢኣት ሓደ ብሓደ ዘርዚሩ ነገሮ። እቲ ዝተለኣኸ ኣረጋዊ ኣቦ ድማ ኩሉ ሓጢኣትካ ተሓዲጉልካ እዩ። ኣቦይ ደስ ይበልካ፣ ጽባሕ ናይ እግዚአብሔር መልኣኽ ናባኻ መጺኡ ናይ ክርስቶስ ስጋን ደምን ከቐብለካ እዩ በሎ። ንጽባሒቱ ድማ መልኣኽ ንኣባ እቡለይ ብናይ ሰብ ኣምሳል ተገሊጹ ምስ ኣጸናንዖ ስጋ ወደሙ ኣቐቢልዎ ናብ ሰማይ ዓረገ። ኣባ እቡለይ ድማ ስጋ ወደሙ ምስ ተቐበለ ሰውነቱ ከም በረድ ዝነጽኸ ከም ፋና ድማ ዘብርህ ኮይኑ ተሓደሰሉ። ኣቦና ሕጂ እውን እንተኾነ ጸሎቱ ብዘይ ምቁራጽ ኣነ ሓጢኣተኛ ዝኾንኩ ክፉእ ባርያ እየ፣ ንስኻ ርህሩህ ኣምላኸይ ይቕረ በሃሊ ኣቦ ኢኻ እሞ ዘይብድል ባርያ ዘይምሕር ጎይታ የለን እሞ ብዘይከኻ ይቕረ በለለይ እናበለ እናጸለየ ነበረ። ድሕሪኡ ድማ እቲ ኣረጋዊ ኣቦ ንኣባ እቡለይ ገዳማዊ ሓወይ እቡለይ ንዓ ብማይ ተሓጸብ ደስ ከኣ ይበልካ፣ በዛ ሰዓት ካብ ዝተቐበልካዮ መከራ ከተዕርፍ ኢኻ እሞ በሎ። ድሕሪኡ ዝተኣዘዘ መልኣኽ መጺኡ ንኣባ እቡለይ ነቲ ኣረጋዊ ኣቦን ደጊሙ ስጋ ወደሙ ኣቐበሎም። ኣባ እቡለይ ድማ በዛ ዕለት ለማዓንቲ ኣዕረፈ። መላእኽቲ ንነፍሱ ተሸኪሞም ክሳብ ኣርያም በረሩ። እቲ ኣረጋዊ ኣቦ ድማ ናይ ኣባ እቡለይ ስጋ ከይቀብር ሸምጊሉ ስለ ዝነበረ በዚ እናሓሰበ እንከሎ ድማ ክልተ ኣናብስቲ መጺኦም ንስጋ ኣባ እቡለይ ሰጊዶም መቃብር ፍሒሮም ንስጋኡ ከም ሰብ ተሰኪሞም ወሲዶም ቀበርዎ። ነቲ ኣረጋዊ ኣቦ ድማ ኢድ ነሲኦም ንሱ ድማ ባሪኽዎም ብሰላም ከዱ። እቲ ኣረጋዊ ሽማግለ እውን ድሕሪ 3 መዓልቲ ከም ዝዓርፍ ካብ ሰማይ ድምፂ ይመጻሉ እሞ ንዕኡ ዝቐብሩ 3 ሰባት ተላኢኾም ከም ዝመጹ እውን ተነግሮ። ንሱ ድማ ነቶም 3 ሰባት ንታሪኽ ኣባ እቡለይ ክነግርዎ ታሪኹ ተጻሒፉ ድማ ንትውልዲ ክንገር ካብ ናይ እግዚአብሔር ምሕረት ዝተለዓለ ተስፋ ከይቆርጹ ብሓጢኣት ንዝወደቑ ኩሎም ተስፋ ምእንቲ ክኸውን ክጽሕፍዎ ኣዘዞም። እቲ ኣረጋዊ ኣቦ ኣብ ዝዓረፈሉ ግዜ ድማ እቶም ክልተ ኣናብስቲ ደጊሞም መጺኦም ፍሒሮም ቀበርዎ እሞ ነቶም 3 ሰባት መሪሖም ናብ ገዳም ኣስቄጥስ ኣብጽሕዎም። ኣብዚ ገዳም ድማ ናይ ሓላዊ ኣባጊዕ ናይ ኣባ እቡለይ ገድሊ ተጻሒፉ ኩሉ ግዜ ሰንበት ሰንበት ከንብብዎ ጀመሩ። ንእግዚአብሔር ኣምላኽና ምስጋና ይኹኖ። ንዓና እውን ብዞም ጸሎት እዞም ኣቦ እቡለይ ይምሓረና። በረከቱ እውን ምሳና ትንበር ንዘለዓለም ዓለም ኣሜን። ሰላም ለእቡለይ ኣመ ሰይጣን ኣእቀፎ እንተ ኢተገብረ ገብረ እምሃጢአት ዘተርፎ እምድንጋጼ ዝንቱ ነገር ኣባጊሁ ገዲፎ ሶበ ነስሓ ወጸለ እግዚአብሔር ተወክፎ እስከ ኣናብስት ከረዩ ለበድኑ ምዕራፎ ይብል። በረከቱ ይሕደረና ኣሜን። ከምኡ እውን ኣባ ኣክርጵዮስ በዛ መዓልቲ እዚኣ መበል 10 ሊቀ ጳጳሳት እስክንድርያ ቅዱስ ኣቦ ኣባ ኣክርጵዮስ ሊቀ ጳጳሳት ዓረፈ። እዚ ኣቦ ድማ ፈራሒ እግዚአብሔር ንጹህን ቅዱስን እዩ። ኣብ ሃገር እስክንድርያ ድማ ቀሽና ተሾመ። ቅድሚኡ ሊቀ ጳጳሳት ዝነበረ ኣባ ከላዲያኖስ ሊቀ ጳጳሳት ምስ ዓረፈ
ህዝቢ እስክንድርያን ኤጲስቆጶሳትን ኣብ ልዕሊ መንበረ ማርቆስ ሊቀ ጳጳሳት ንኽኸውን ሓርዮም ሸምዎ። ብድሕሪ እዚ ሃይማኖት እግዚአብሔርን محوي حقن النامهارة كم هاوريات سناي قعزو تقعزة نهزب أون زعقبام كل جزء زكتاتلومن زمهرومن قدسات مصحفتي زنب بولمن كنا بزيكا ششاي علتن سبنتو كاب قرن حارورن زخدنلو جركن حدا درهم برور كنا حدا دينار ورقي آيات ريان منم جنزب أون أي أكبن بخمزي تقادلو نعسر تخلت عمتات نبرا نجزابير أون أسمرو بسلام أون عرفة زابير أملخنا مسكنا يخنو نعنا أون بسألة أزي قدس عبوي محارنا بركاتون مسانات مبر نزل عالم عالم آمين. أركي سلام لأكربيوس دهرة كلاديانوس زقوما موتها باباسات يتعصف زب هايمانوس هنوما كوين مهاري ومستسالمة امئدة مرئتو يتسقق فصوما ترافس يسايو ولبسو أحادة درهما يبل بركة تحضرنا أبا نوبس عدك كمون بزا معلتزيئة أبا نوبس عدك منسانسو زورك أعرفة بركة مسانات تكون نزل عالم آمين آمين مسكانا نجزابير أملخنا يكون آمين سلام لنوب منسانسو زورك سدادي أغاننت بصد بددك يسألي لنا يقلي مهرة لولدت مكات دقيق أما مسعاتو لكريستوس وسبحاتيو مبرك يركبن بس أقام وديك يبلكم أول بدا معلتزيئة أبقدا ماسكت السماء ناي زخونو 49 منكوسات ناي سقاهم فلسات كونا ناي روما ليك باباسات أوليدس እውን መተመዘከርታኦም እዩ ዜናኡ ድማ ኣብ ናይ እዚ ወርሒ ዕለት 6 ተጻሒፉ ኣሎ ከምኡ እውን ናይ ቡላ ኣሞኒን ኣደ ኣባ ኣብሎይ ኣብያን መዘከርታኦም እዩ በረኸቶም ምሳና ተንበር ንዘለዓለም ዓለም ኣሜን ኣርኪያት ድማ ከምዚ ይብል ሰላም እብል ለፍልሰተ ስጋሆሙ ቅድስት بدور مكاريوس أب هابتهان سبعت 49 سمعتات سرت لمو بنيامن ومكانمو أوقت بعد فلستمو زقبر بذات إلت سلام لك عبلو ديسيس عبونا زدل وكت سمي ممر عالم كهنة ملئلتك ألاي بدنك صوبت أللا دهنا أستعفر وأعسر زوجرك الوان بوس أجرك عصيرمو ابنا بركة محضرنا أمين نجزاوير أملخنا مسكنا يكون نحنا أون بصلة إزام كلهم قدسان يمحارنا بركة محضرنا نزل عالم عالم آمين كافغر قدسان أيف لنا بزلم معنتي ورحاون عامتاون أو نجور منفس قدسن بيتروس وباولوس كلهم هوارياتن مسكلاتنا يخون آمين بركة محضرنا زود غازنة أباك قال كون زي ما كله بعافية قدسان تقوى الملائكة تعالى الملي آمين أبونا زي السمايات يتقدس سمك تمسع منجستك ويكون فكارك بكما بسماي كما هو بمدر ساي نزل لألتنا هابني مهدي لنا عبسان وجهنا كمان هناني نهدي جزء عبسان تابعنا زي السمسات الله نبرهن كل اسم زيك يأتي منجس هايلو سبحات العالم أنا مامين بسلام قدس جبريل ملاك أوزت مرام سلام لتشي بروك أنت مانس بروك براكرت كتاب سيفسيت أو مريم لتتجع ملته وداسة ملته موجس ملته كله إزهار مسلك سألوا صليها فكر ولا شيء إيسوس كريستوس كما يسر لنا حتى عينه تمايز أنه كتمايز أنه بكرانشي وسبات لك زابير ولا ولادته دينجل ولا مسكالو كبور آمين آمين ليكون